سلام تعني هبلي كميت أنحو زخبركم تخطاتلتي هابا ميديا كابا زخون يكون تعنتو نتابو مخوان ومناتن تكساتن حابريتاتات كقربلكم زتدالو هابا ميديا كتكتاتلو إن عدمكو إن أقربلكم مدلوات بتكسو نخباتحكم نيشانلنا سبسكرايب بمقبار نايدو الملكت كتنخون لايكن شيرن بمقبار دما مدلواتنا نابكالوت نخباتحو ختقابرو نلابو نلومي 24 حدار كل تشحن 22 ناباكم زحرنا يوم زيناتات اللونا كتكاتلنا نعدمكو فلما قند نقطات كسمعكم فولي لؤخ حبرة أفريقيا أليسانغو أوباسانجو دحري زررب سممعنا السلام لما عنتي مقالات يوم تبايلو وراري سراويت إرترا كاميريت تجراي تتراري جوكواتن زفتسمو زلو جبنات دما تحتاتي كخون كم زجبا ودبنات إن تجراي تحساسيبو بسنكي خوينات تجراي قدات أوتاوي عمق زخونا دك أنستيو فتحي كرخبا كم زجبا أمنيستي إنترناشنال تحساسيبو أبي زوا مبرق تجراي سراويت إرترا أبي زأتولهم كابتات بزفتسمو زلو قفعتات لعلي 260 شح وجنات كم زتفنقلو تحابيرو زبلون كالو زيناتاتنا اللونا كساب موداتا مدلواتنا كتكاتولنا يعدم حزينا بزرزرم كسقراكم فولي لؤخ حبرة أفريقيا أليسانغو أوباسانجو دحري زررب دو أفريكان كينيان لما عنتين مقالات يوم تبايلو بأسناد أنت حبرة أفريقيا أبي دو أفريكان كينيان كايد زغني زيت سلام كدرادرو زصنحو أوباسانجو أبي معرفو نفرتي ألولا بانغان تبصحو ببريزيدنت منغست تግራይ دكتور دبرጽዮን ገብረሚካኤል አቀባብላ ተገይሩሎም أوباسانجو أب تግራይ ዘካይድዎ ዘለው ዑደት ኩነታት ተፈጻጽማ ስምምዕነት ሰላም ንምዕዛብን አድለይቲ ዝበሃሉ ክትትልን ደገፍን ንምግባርን ከም ዝኾነ ድማ ተገሊጹ أوباسانجو أب عالم لخ معرفو نفرتي ألولا بانغا نمرحتي هايمانوت أب زمحلالفو ملأختي أب مريت تግራይ ናይ ወፃእ ሓይሊ ዝበሃል ክጸንሕ ዝፈቅድ ኣካል የለን ክብሉ ተዛሪቦም بوغن መንግስቲ ትግራይ ዛጊድ ዝተወገኑ ስራሕቲ ብፕሬዝዳንት ትግራይ ዶክተር ደብረጽዮን ገብረሚካኤል ገለጻ ዝተገበረ ኮይኑ أب محاور منجستن سراويت مكلخال حالتات تجراين زدلي مردداء كم زتجبرن كم أول مرة خبتي حفاش تجراي أب زوريا سلام تخرت جيران كسرحة كم استجبرت تزاريبهم سراويت إرترا كاميرت تجراي بقولتوف كوت إدما تجوراوي زخنا سجومتي كوسد منجست تجراي حاتيتو بتمساسالي بوغن كلتي يوم تدرادرتي اتسم معنا السلام أبايتا نموراد زسرحو زلو جماروتات صبوات معبالتات كم زخنون أبي زغطلو معلتاتون توكلتي سراويت إثيوبيان تجراين أبي كتما شرة تراخيوم كم زتيو نتخونتا تملكتهم مبرهي ذهبو أمباسادر وندمو أسام منو كلت جيروم وراري سراويت إرترا كاب تجراي كواتن نزفتسمو زلو جبنات دمات حتاتي كخون كم زقبا ودبنات إن تجراي أفليتو أبي مانغو منجستي إثيوبيان حوحاتن استفرما سممعنا السلام أستاد سلسته سومنا أطيرو خمزلون إتي سلام تجواراوي كي يخون دما عنقفاتات يفترو كمزلو ودبنات إن تجراي قليتو إتام عنقفاتات دما أب تجراي زلو وراري سراويت إرتران حوحاتن زفتموم زلو حلافنات زقودلهم تجوارات كمزخون دما أغميتو إتي سلام كمت أنت خوينو دما فلما سراويت إرترا كاميريت تجراي تتراري جوكواتن نزفت أمم جبناتن زاس عبهم عنوتاتن تحتاتي كخون كم زقبا ودبنات إن تجراي حساسيبو حوحات قدمي كل التعامات أب تجراي استجبر مرت أزا فرس وعلي سممعنات بريطانيا فريمون تبقع حزون منجست إيا النابلة حزبي الدناجر كم زلو ونات كسيسو بتوسخون حوحات بشم منجست تجراي زوج أزلو مجلسات حزب تجراي كقبله كم زي جبا أجنزيبو ونات أبي مجلسيو أبي تجراي زرع زلو ودكت حجن سرعتن بقولتوف كإلن أتي خد أي شيء استبهله جزيا ومنجستون بقولتوف زقاملو كناتات كفتر كم زقبا ودبنات إن تجراي أبي زوج أو مجلسي أفليتو أبي زوا مبرق تجراي سراويت إرترا أبي زعتو ولن كابتات بزفت موزلو قفعتات لعلي 260 شح وجنات كم مربتهم كم استفنقلو تحبيرو اتوم تمزابلتي وجنات كابتات زلام بسا
ፋጺ ጋንታ አፍሾም ኢሮብን ጉሎ መخدان ዝመጹ ኮይኖም ብሰንኪ እቲ ግፍዐኛ ሰራዊት ኤርትራ ዝፍጽሞ ዘሎ ተግባር ህይወቶም ንምትራፍ ካብ መረበቶም ተፈናቂሎም ኣብ ከተማ ዓዲግራት ከም ዝርከቡ ተሓቢሩ ህዝቢ ዛላምበሳ እቲ ኩናት ካብ ዝጅምር ጀሚሩ ብሰንኪ ሰራዊት ሻዕብያ መረበቶም ገዲፎም ኣብ ከተማ ፋጺ ኣጽሊሎም ከም ዝነበሩን ሕዚ ድማ ኣብ ከተማ ፋጺ እቲ ሰራዊት ብምእታው ዝፍጽሞ ዘሎ ግፍዕታት ሰንቢዶም ናብ ከተማ ዓዲግራት ከም ዝኣተው ይግለጽ ኣሎ ኣብ ወረዳ ኢሮብ ንከተማ ደውሃን ሓዊሱ እቲ ሰራዊት ብምእታው ሰባት ይርሽን ይጨውን ገዛውቲ ይዕኑን ከም ዘሎን ህዝቢ ኢሮብ ድማ ፍቆድኡ ተበቲኑ ከም ዝርከብ ካብ ትግራይ ዝወጹ ዘሎ ሓበሬታታት የመላኽቱ ኣብታ ወረዳ ኣብዘን ቀረባ መዓልታት እኳ እንተሪኢና 54 ሰላማውያን ሰባት እንትቕተሉ 21 ሰባት ድማ ተጨውዮም ከም ዝተወሰዱ እቶም ናብ ከተማ ዓዲግራት ዝተመዛበሉ ነበርቲ ወረዳ ገሊጾም ሰራዊት ኤርትራ ኣብ ዝሕዚ እዋን ኣብቲ ከባቢታት ዘሎ መሰረተ ልምዓት ይዕኑን ገዛ ንገዛ እናዘረ ድማ ጥሪትን ዘራእትን ሓረስታይ ብግመልን ኣድግን የጓዓዕዝ ከም ዘሎን ከቢድ ብርሰት ይፍጽም ከም ዘሎ ካብቲ ከባቢ ዝወጽእ ዘሎ ሓበሬታ የረድእ ካብ ኩሎም ከባቢታት እቲ ዞባ ተመዛቢሎም ኣብ ከተማ ዓዲግራት ኣጽሊሎም ዘለው ወገናት ኣብ ጸጋሚ ኩነታት ከም ዝርከቡን እዚኣቶም ህጹጽ ሓገዝ ክረኽቡ ከም ዝግባኡን ይግለጽ ኣሎ ኣብ ልዕሊ ህዝቢ ትግራይ ዝፍጸም ዘሎ ሞትን ምፍንቃልን ከብቅዕ ኣብ ፕሪቶሪያ ናይሮቢን ዝተበጽሐ ስምምዕነት ሰላም ብህጹጽ ብዘይ ምትግባሩ ሰራዊት ኤርትራ ህዝቢ መዓልታዊ የጽንትን መረበቱ ገዲፉ ፍቆድኡ ተበታቲኑ ክኸይድን አረሜናዊ ተግባራቱ ይፍጽም ከም ዘሎ ተሓቢሩ ብሰንኪ ኩናት ትግራይ ግዳያት ጾታዊ ዓመጽ ዝኾና ደቂ ኣንስትዮ ፍትሒ ክረኽባ ከም ዝግባእ ኣምኒስቲ ኢንተርናሽናል ኣተሓሳሲቡ ዓለም ለኸ ተሓላቂ መሰል ደቂ ሰባት ኣምኒስቲ ኢንተርናሽናል ብሰንኪ ኩናት ትግራይ ብክልቲኡ ሓይልታት ዝተፈጸመ ግፍዕታት ዘርኢ ምጽናት ካብ 2 ሕዳር 2022 ጀሚሩ ጽንዓት ከካይድ ከም ዝጸንሐ ሓቢሩ ጎንፂ ክልቲኦም ሓይልታት በሰላማዊ መንገዲ ወላ እኳ እንተተፈትሐ በቲ ጎንፂ ግዳያት ዝኾኑ ወገናት ፍትሒ ክረኽቡ ከም ዝግባእ ኣምኒስቲ ኢንተርናሽናል ኣፍሊጡ ይብል ማዕኸን ዜና ኣፍሪካ ኒውስ ሩም ኣብ ቀርኒ ኣፍሪካ ምክትል ዳይሬክተር ኣምኒስቲ ኢንተርናሽናል ፍላቪያ ሙዋንጎቪያ ሕብረት ኣፍሪካ ኣህጉራውን ዓለም ለኻውን መርመርቲ ሰብኣዊ መሰላት ብምትሕባር ምርመራ ንኽካየድ ጸቕጢ ክገብር ይግባእ ኢሉ ክኢላታት ሰብኣዊ መሰላት ንምርመራ ከኣትዉ ክፈቕዱን ሙሉእ ብሙሉእ ክትሓባበሩን ከም ዝግባእ ተገሊጹ ኣብ ስምምዕነት ሰላም ፕሪቶሪያ ብዛዕባ ተሓታትነትን ትሕሰት ሰብኣዊ መሰላትን ዝተባሃለ ነገር ስለዘየለ እቲ ተግባር ንኻልኣይ ግዜ ከይድገም ስግኣት ከም ዘለዎ ኣምኒስቲ ኢንተርናሽናል ገሊጹ ዓለም ለኸ ተሓላቂ መሰል ደቂ ሰባት ኣምኒስቲ ኢንተርናሽናል ኣብቲ ንክልተ ዓመት ዝተኻየደ ኩናት ትግራይ ኣብ ልዕሊ ሰላማውያን ሰባት ዝተፈጸመ ቅትለት ጾታዊ ዓመጽ ደቂ ኣንስትዮ ግህሰት ሰብኣዊ መሰላት ብመረዳእታ ኣደጊፉ ብምቕራብ ማሕበረሰብ ዓለም ኣብ ልዕሊ ገበነኛታት ተሓታትነት ከረጋግጽ ከም ዝግባእ ብተደጋጋሚ ጻውዒት ከቕርብ ጸኒሑ እዩ እቲ ትካል ብሰንኪ ኩናት ትግራይ ኣብ ጸልማት ዘሎ ህዝቢ ትኹረት ክረክብን ግዳያት እቲ ኩናት ድማ ፍትሒ ክረኽቡን ኣብ ዝተፈላለያ ሃገራት ዝተፈላለዩ ጎስጓሳት የካይድ ከም ዘሎ ተሓቢሩ ኣብ ቻይና ኣብ ሓደ መዓልቲ ጥራሕ ልዕሊ 31,000 ሰባት ብቫይረስ ኮሮና ከም ዝተለኸፉ ተሓቢሩ ዓለም ዘንቀጥቀጠ ህይወት ሚልዮናት ዝበልዕን ቫይረስ ኮሮና ንፈለማ እዋን ዝተረኣየ ኣብ ሃገር ቻይና ምንባሩ ይዝከር እቲ ቫይረስ ኣብቲ ሃገር ምስተረኣየ ኣብ ዝሓፀረ እዋን ናብ መላእ ዓለም ተዘርጊሑ ብኣሽሓት ዝቑፀሩ ዜጋታት ድማ ግዳይ ሞት ከም ዝኾኑ ይዝከር ቻይና ነቲ ቫይረስ ንምቁፅጻር ሓኻይማን ህዝባን ብምውዳድ ሰፊሕ ስራሕቲ ከም ዝሰርሐትን ህዝቢ እውን መርመራ ከካይድን ክከታተልን ብምግባር ተረርቲ ስጉምትታት ብምውሳድ እቲ ቫይረስ ቀልጢፋ ክትቆጻጸሮ ክኢላ እያ ቻይና ነቲ ቫይረስ ንምቁፅጻር ዘንበረቶም ሕግታት ከይተላዕሉ ትማሊ ሮብዕ 23 ሕዳር 2022 ኣብቲ ሃገር ልዕሊ 31,000 ወገናት ብቫይረስ ኮሮና ከም ዝተለኸፉ ከም ዝመዝገበት ቢቢሲ ጸብጺቡ ኣብ ርእሰ ከተማ ቤንጂንግን ማእኸል ንግዲ ዝኾነት ከተማ ጓንጂን ሓዊሱ ኣብ ብርክት ዝበሉ ከተማታት ቻይና ቫይረስ ኮሮና ከም ብሓድሽ ከም ዝተረኣየ ይግለጽ ኣሎ እቲ ሕዚ ከም ብሓድሽ ተራእዩ ዘሎ ቫይረስ ኮሮና ቻይና ንዓመታት ኣንቢራቶ ዝጸንሐት እገዳታት መሰልዕለቶ ኣብ ውሽጢ ሰሙናት ከም ዝኾነ ድማ ተገሊጹ ብብርኪ ዓለም ብዛዕባ ቻይና ዝስማዕ ዝነበረ ዜና ጠጠው ዝበለ እንትኸውን ቻይና ሕዚ እውን ኣብቲ ሃገር ስጡም ሕግታት ብምትግባር ሰፊሕ ምርመራ ብምክያድ ቫይረስ ኮሮና ኣብ ዝሓፀረ እዋን ንምቁፅጻር እናተቃለሰት ትርከብ ይብል ጸብጻብ ቢቢሲ
ኣብ ቻይና እቲ ቫይረስ ከም ቆጻጽራ ኣውሮፓውያን ካብ 2019 ካብ ዝረአ ጀሚሩ ልዕሊ 5200 ዜጋታት ከም ዝሞቱ ዝተገለጸ ኮይኑ እቲ ቁጽሪ ምስ ካልኦት ሃገራት እንትነጻጸር ውሕድ ቁጽሪ ከም ዝኾነ ተሓቢሩ። ኣብዚ ሕዚ እዋን ኣብ ቻይና ኣብ 33 ግዝኣታት እቲ ሃገር እቲ ቫይረስ ሕዚ እውን ኣብ ምስፍሕፋሕ ከም ዝርከብ ቢቢሲ ጸብጺቡ።